ሰላም ተኸታተልቲ CM ኤክስትራ ሾው፣ ዕለታዊ ዜና ስፖርት ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ንዕድም። ኣባል ኢንተር ማርሽ ኤርትራዊ ቢንያም ግርማይ ሰንበት 11 ጉንበት ኣብ ናይ ሓደ መዓልቲ ውድድር ትሮ ብሮ ሊዮን ተጸሚዱ ውዒሉ። ኣብዚ ሎም ዓመት ንመበል 42 ግዜኡ ዝተኻየደ መድረኽ ተቐዳደምቲ 203.8 ኪሎ ሜትር ዝርሕቀቱ ውድድር እዮም ኣካይዶም። ነዛ መድረኽ ድማ ኣባላት ፈረንሳዊት ክለብ EGR ባስቲያን ትሮንሾንን ፒየር ጓቴራትን ንውድድሮም ብ4 ሰዓትን 43 ደቂቕን 14 ካልኢትን ብምዝዛም ብቕደም ተኸተል ቀዳማይን ካልኣይን ኮይኖም ሕንጻጽ ብምርጋጽን 200ን 150ን ናይ UCI ነጥቢ ወሲዶም። ኣባል FDJ ቫለንቲን ማድዎስ ድማ ብ19 ካልኢታት ድሕሩ ሳልሳይ ተርታ ሒዙ። ኣብዚ ውድድር ዝተሳተፈ ብሕታዊ ኤርትራዊ ተቐዳዳማይ ኣባል ኢንተር ማርሽ ቢንያም ግርማይ ካብ ዕዉት መድረኽ ባስቲያን ትሮንሾን ብ6 ደቂቕን 58 ካልኢትን ድሒሩ መበል 63 ተርታ ሒዙ ሕንጻጽ ረጊጹ። ሰንበት 11 ጉንበት 2025 ኣብ ዴንማርክ ኣብ ዝተኻየደ ዓበይቲ ኣትሌታት ዓለምና ኣብ ዝተሳተፎ ማራቶን ኮፐንሃገን 2025 ኤርትራዊ ኣትሌት ብርሃነ ተስፋይ ንመወዳድርቱ ኬንያውያንን ኢትዮጵያውያን ብምርታዕ ዕዉት ውድድር ብምዃን ታሪክ ሰሪሑ። ኣትሌት ብርሃነ ነቲ ውድድር ብ2 ሰዓትን 8 ደቂቕን 25 ካልኢትን ግዜ ብምዝዛም እዩ ክዕወተሉ ክኢሉ። ኣትሌት ብርሃነ ነቲ ኣብዚ ውድድር ማራቶን ኮፐንሃገን ዝጸንሐ ክብረ ወሰን ሪከርድ እውን ክሰብሮ ክልተ ካልኢት ጥራዩ ተሪፉ ነይሩ። ብሰንኪ ኣብ እግሩ ዝተሰምዖ ቃንዛ ግን ነታ ክብሪ እንዳረኣያ ከም ዝሰኣና እዩ ንማዕከናት ዜና ኣብ ዝሃቦ መግለጺ ኣብሪሁ። ንኤርትራዊ ኣትሌት ብርሃነ ተስፋይ ተኸቲሎም ዝኣተዉ ኬንያዊ ቪንሰንት ሙታይ ካልኣይ፣ ከምኡ እውን ኢትዮጵያዊ ይስማው ኣጥናፍ ሳልሳይ ብምዃን ኣብ ፖዲዩም ደይቦም። ኣትሌት ብርሃነ ተስፋይ ኣብዚ ዓመት ምስ ማራቶን ሙምባይ ህንዲ ሓዊስካ ንመበል ካልኣይ ግዜኡ ወርቂ መዳልያ ይሓፍስ ምህላው ክፍለጥ ይግባእ። ንዝሓለፉ ኣርባዕተ መዓልትታት ኣብ ጃፓን ክካየድ ዝጸንሐ ዙር ኩማኖ ሰንበት 11 ጉንበት ብራብዓይ መድረኹ መጋረጁ ዓጽዩ። ኣብዛ መድረኽ ተቐዳደምቲ 104.3 ኪሎ ሜትር ዝርሕቀታ ውድድር እዮም ኣካይዶም። ኣብዛ ብቕጽበታ ውድድር ዓባይ ጉጅለ መዛዘሚት ዝገበረት መድረኽ ኣባል ሶሉሽን ቴክ ሰርቢያዊ ዱሳን ራጆቪች ንውድድሩ ብ2 ሰዓትን 28 ደቂቕን 10 ካልኢትን ብምዝዛም እዩ ቀዳማይ ኮይኑ ተዓዊቱ። ደቡብ ኮርያዊ ሮ ኪምን ብሪጣናዊ ማርክ ስቲዋርትን ድማ ብተመሳሳሊ ግዜ ካልኣይን ሳልሳይን ኮይኖም ሕንጻጽ ረጊጾም። ኣብዚ ውድድር ተጸሚዱ ዝቐነየ ምንኣስ ሓው ቢንያም ግርማይ ዝኾነ መዋእል ግርማይ ካብ ዕዉት ብደቂቕን 41 ካልኢትን ድሕሩ መበል 35 ተርታ ሒዙ ሕንጻጽ ረጊጹ። ነዚ ውድድር ብሪጣንያዊ ኣባል ሶሉሽን ቴክ ማርክ ስቲዋርትን ውድድሩ ብ11 ሰዓትን 6 ደቂቕን 20 ካልኢትን ብምዝዛም ዕዉት ዙር ኩማኖ ኮይኑ፣ መዋእል ግርማይ ብ4 ደቂቕን 55 ካልኢትን ድሕሩ መበል 23 ተርታ ሒዙ ውድድሩ ዛዚሙ። ኣብ ናይ ብሉጽ መንእሰይ ውድድር መዋእል ካብ ዕዉት KJ ሶሎን ብ4 ደቂቕ ድሕሩ ሓሙሻይ ተርታ ሒዙ ውድድሩ ዛዚሙ። ጂሮ ዲ ኢታልያ ሰንበት 11 ጉንበት ተቐዳደምቲ 160 ኪሎ ሜትር ብዝሸፈነ ሳልሳይ መድረኽ ውድድሮም ኣካይዶም። ኣብዛ ብቕጽበታ ውድድር ዓባይ ጉጅለ መዛዘሚ ዝረኸበት መድረኽ ዴንማርካዊ ኣባል ሊትሬክ ማድስ ፔደርሰን ንውድድሩ ብ3 ሰዓትን 49 ደቂቕን 47 ካልኢትን ብምዝዛም ኣብ ውሽጢ ሰለስተ መዓልታት ንኻልኣይ ግዜኡ ቀዳማይ ኮይኑ እዩ ሕንጻጽ ረጊጹ። ኒውዚላንዳዊ ኮርቢን ስትሮንግን ቬንዙዌላዊ ኦላስ ኣውላርን ድማ ብተመሳሳሊ ግዜ ድሕሮም ካልኣይን ሳልሳይን ተርታ ሒዞም ሕንጻጽ ረጊጾም። በዚ መሰረት ዕዉት ሳልሳይ መድረኽ ማድስ ፔደርሰን ብ7 ሰዓትን 42 ደቂቕን 10 ካልኢትን ደጊሙ መሪሕነት ናይዚ ውድድር ተረኪቡ። ስሎቬናዊ ኣባል ሬድ ቡል ቦራ ፕሪሞዝ ሮግሊች ብ9 ካልኢታት ድሕሩ ካልኣይ፣ ቸክ ሪፓብሊካዊ ኣባል ኤሌክትሪክ ማቲያስ ፌቴክ ድማ ብ14 ካልኢታት ድሕሩ ሳልሳይ ተርታ ሒዙ ኣሎ። ብነጥቢ ማድስ ፔደርሰን ብ54 ነጥቢ ቀዳማይ ኮይኑ ይቕጽል ኣሎ። ኢጣልያዊ ኣሌሳንድሮ ቶኖሊ ብ35 ነጥቢ ይስዕቦ። ቬንዙዌላዊ ኦላስ ኣውላር ብ24 ነጥቢ ሳልሳይ ተርታ ተሰሪዑ ኣሎ። ኢጣልያዊ ኣባል ኣስታና ሎሬንዞ ፎርቱናቶ ብ28 ነጥቢ መሪሕነት ኣንበሳ ዓቐብ ተረኪቡ። ቤልጅማዊ ሲልቪያን ሞኒኪዌት ብ18 ነጥቢ ይስዕቦ። ስጳኛዊ ፔሎ ቢልባኦ ድማ ብ12 ነጥቢ ሳልሳይ ተርታ ሒዙ ኣሎ። ቼክ ሪፓብሊካዊ ማቲያስ ቬቴክ ንክዋን ኣይሶን ኢሳቅ ዴል ቴሮን ኣኸቲሉ መሪሕነት ብሉጽ መንእሰይ ናይዚ ውድድር ዓቂቡ ወፂኡ። ብጋንታ ሊድል ትሬክ ቀዳመይቲ ኮይና ትመርሕ ኣላ። ኒውካስትል ንቸልሲ ስዒራ ናብ ሳልሳይ ደረጃ ደይባ። ኒውካስትል ኣብ ካልኣይ ደቂቕ ጃኮብ ማርፊ ዝሰርሓ ሳንድሮ ቶናሊ ሸቶ ብምምዝጋብ ቅልጡፍ መሪሕነት ሒዛ። ኣብ መበል 35 ደቂቕ ኒኮላስ ጃክሰን ብቐይሕ ካርድ ብምብራሩ ነታ ተመሪሓ ዝነበረት ቸልሲ ጸገም ኣብ ርእሲ ጸገም ኮና። ኒውካስትል 1-0 መሪሓ ድማ ንዕረፍቲ ወፅኤን። ጸወታ ተዛዚሙ እናተባህለ ብሩኖ ጉይማሬሽ ሸቶ ብምዝጋብ ኒውካስትል 2-0 ስዒራ ነጥባን ደረጃኣን ድማ ክብ ኣቢላ። ኒውካስትል 66 ነጥቢ መዝጊባ ሳልሳይ ደረጃ ክትስራዕ ከላ፣ ማን ሲቲ ብ65 ራብዐይቲ፣ ቸልሲ ብ63 ነጥቢ ሓምሸይቲ፣ ኣስቶን ቪላ ብ63 ነጥቢ ሻድሸይቲ ክኾና እንከለዋ፣ ሓንቲ ተረፍ ጸወታ ኣንጻር ሌስተር ሲቲ ዘለዋ ኖቲንግሃም ፎሬስት ድማ ብ61 ነጥቢ ኣብ ሻብዓይ ደረጃ ትርከብ። ቸልሲ ኣብ ወሳኒ እዋን ንኣጥቃዒ ጃክሰን ብምኽሳራ ከይኣክል ንኩንኩ ኣብ መስበርቲ ብምህላው ንዝተረፈ ክልተ ጸወታኣ ብዘይ ፍሉጥ ኣጥቃዒ ክትጻወት ክትግደድ እያ። ተረፍ ጸወታ ቸልሲ ኣብ ሜዳ ኣንጻር ዩናይትድ፣ ናብ ሜዳ ኖቲንግሃም ተጓዒዛ ድማ ናይ መወዳእታ ግጥማ ከተካይድ እያ። ኒውካስትል ተረፍ ጸወታኣ ናብ ሜዳ ኣርሰናል ተጓዒዛ፣ ቀጺላ ድማ ኣብ ሜዳ ንኤቨርተን ዓዲማ ናይ መወዳእታ ግጥማ ከተካይድ እያ። ማን ሲቲ ቀዳማይ ንበርንማውዝ ኣብ ሜዳ ዓዲማ፣ ናይ መወዳእታ ጸወታ ድማ ናብ ሜዳ ፉልሃም ተጓዒዛ ናይ መዛዘሚ ግጥማ ከተካይድ እያ። ኣስቶን ቪላ ንቶተንሃም ዓዲማ ድሕሪ ምክያዳ ናብ ሜዳ ኦልድትራፎርድ ተጓዒዛ ናይ መወዳእታ ጸወታ ከተካይድ እያ። ኖቲንግሃም ፎሬስት ሕጂ ምስ ሌስተር ሲቲ ወሳኒ ጸወታ ኣካይዳ። ዝተረፈ ክልተ ጸወታታት ናብ ሜዳ ዌስትሃም ተጓዒዛ፣ ናይ መወዳእታ ድማ ንቼልሲ ኣብ ሜዳ ብምእንጋድ ጸወታኣ ክትዛዝም እያ። ኣርሰናል ብወገና ሎሚ ምስ ሊቨርፑል መበል 36 ጸወታ ኣካይዳ፣ ዝተረፈ ጸወታ ድማ ንኒውካስትል ኣብ ሜዳ ከተእንግዳ እያ። ናይ መወዳእታ ግጥማ ድማ ኣብ ሜዳ ሳውዝሃምፕተን ተጓዒዛ ናይ መዛዘሚ ጸወታኣ ከተካይድ እያ። ናብ መዛዘሚ ገጹ ተቓሪቡ ዘሎ ውድድር ፕሪምየር ሊግ እንግሊዝን ኣብ ወሳኒ መድረኽ ናብ ቻምፒየንስ ሊግ ንምሕላፍ ዝግበር ውድድር ኣዝዩ ወሳኒ ኮይኑ ክቕጽል እዩ። ናብ ቻምፒየንስ ሊግ ዝሓልፉ ጋንታታት መነመን እየን ዝብል ገምጋም ኣለኩም። ሊቨርፑልን ኣርሰናልን ንክልተ እብረ ተማቒለን ሓሓንቲ ነጥቢ ወሲደን። ቅድሚ ዕረፍቲ ሊቨርፑልያን ዓብላልነት ተረጊማ ብሓንቲ ደቂቕ ብዝተፈላለዩ ሸቶታት ጋክፖን ዲያዝን ኣቢላ 2-0 መሪሓ ወፂኣ። ድሕሪ ዕረፍቲ ግን ኣርሰናል ክሳብ ኣጥቃዒ ሚኬል መሪኖ ብክልተ ብጫ ኣብ 79 ደቂቕ ብቀይሕ ክሳብ ዝስጎግ ንኣንፊልድ ወዲና ካብ ማርቲኔሊ መሪኖን ብዝረኸበተን ሸቶታት ኣብ 70 ደቂቕ ተመዓራርያ። ድሕሪ ምውፃእ ቀይሕ መሪኖ ግን ኣርሰናል ሙሉእ ብሙሉእ ልዳ ተዓፅያ ኣብ ሰዓት ንምውዳእ ኣብ ዝሰርሓቶ ኣብ 95 ደቂቕ ኦዲጋርድ ከተዕውታ ትኽእል ዝነበረት ዕድል ኣባኺኑ። ሊቨርፑል ድማ ኣብ 96 ደቂቕ ብመንገዲ ናይ ማእዝን ቅላዕ ሸቶ መዝጊባ ነይራ። ኮናተ ግን ኣብ ልዕሊ ሉዊስ ስኬሊ ብዝፈጸሞ ፋውል ተሰሪዛ 2 ብ2 ተፈላለየን። ኣርሰናል ነጥባ ናብ 68 ኣበሪኻ ሻድሸይቲ ንዘላ ኣስቶን ቪላ ብ5 ነጥቢ በሊጻ ኣብ ዝተርፍ ሰለስተ ግጥማት ኣብ ቻምፒየንስ ሊግ ምስታፋ ንኽተረጋግጽ ዘይተወድአ ስራሕ እንዳተጸበያ ዝመጽእ ሰሙን ኒውካስል ክትዕድማ እያ። ኣሌክሳንደር ኣርኖልድ ተቐይሩ ክኣቱ ከሎ ካብ ደገፍቲ ሊቨርፑል ከቢድ ተቃውሞ ክገጥሞ ብዝተዓዘቦም ካብ ሎሚ ንደሓር ካብ ልቦም ከም ዘውፅእዎም ፈሊጡ ኣሎ። ኣንፊልድ ሴክተር ዝተባህለ ዓቢ ሜድያ ካብ ስሎት ድኹምን ዓሻን ውሳነ ተዓዚብና ንኣሌክሳንደር ኣርኖልድ ከጽርፎን ከቃልዖን ኢሉ እዩ ኣእትይዎ ክብል ክሳብ ምውዳእ እዚ ዓመት ገዝኡ ከጽንሖ ከም ዝግባእ ሓሳቡ ሂቡ። ምስ ባየር ሙኒክ ብምዃን በኹሪ ናይ ፕሮፌሽናል ጽዋእ ዝዓተረ እንግሊዛዊ ተኸላኻላይ ኤሪክ ዳየር ሕጊ ቦስማን ተኸቲሉ ብነጻ መስመር ምስግጋር ናብ ፈረንሳዊት ክለብ ሞናኮ ክጽንበር ምዃኑ ብወግዒ ኣፍሊጡ። ሙኒክ ብቐዳማ ኣብ ልዕሊ ብሩስያ ሞንሽግላድባኽ ተዓዊታ ዋንጫ ናይቲ ሊግ ድሕሪ ምልዓላ ዳየር ብዛዕባ መጻኢኡ ኣመልኪቱ ኣብ ጋዜጠኛታት ኣብ ዝቐረበሉ ሕቶ ምስ ሞናኮ ጽቡቕ ስምዒታት ጽቡቕ ርክብን እዩ ዘለኒ፣ እታ ዝለዓለ ጠለብ ዝገበረት ጋንታ እውን ንሳ እያ ክብል ብሕጽር ዝበለ መጻኢኡ ንጹር ገይሩ። ዳየር ኣቐዲሙ ኣብ ጥሪ 2024 ብልቓሕ ናብ ሙኒክ ድሕሪ ምግዓዙ ኣብ ክራማት ናይቲ ዓመት እዩ ነቲ ብልቓሕ ዝነበረ ውዕል ናብ ቋሚ ቀይሩ ኣብታ ባቫርያዊት ጋንታ ኣብ ምጽዋት ጸኒሑ። ስዑዳዊት ክለብ ኣልሂላል ብሳልሳይ ጠለብ ንብሩኖ ፈርናንደስ ካብ ማንቸስተር ዩናይትድ ንምምንዛዕ ተመሊሳ ምህላዋ ጎል.ኮም ሓቢራ። ንብሩኖ ንምፍራም ናይ ቀዳምነት ቀዳምነት ሂባ ትሰርሕ ምህላዋ ዝተነገረላ ኣልሂላል ንፌርማታ ዓንዲ ሕቖ ዩናይትድ ዝኾነ ኣከፋፋሊ ዓመታዊ 65 ሚልዮን ፓውንድ ናብ ሕሳቡ ኣታዊ ዝገብረሉ ውዕል ኣዳልያ ንመልሱ ትጽበ ምህላዋ ተገሊጹ። ብሩኖ ኣብ ማንቸስተር ዩናይትድ ሕጉስ ከም ዘሎ ብተደጋጋሚ ክገልጽ እኳ እንተጸንሐ፣ እታ ስዑዳዊት ክለብ ተስፋ ካብ ዘይምቑራጻ ዝተበገሰ ምስ ወከልቲ ብሩኖ ንሳልሳይ ግዜ ንምርኻብ ቆጸራ ሒዛ ምህላዋ እቲ ዝወጸ ዜና ወሲኹ እዩ ሓቢሩ። ካብ ኣልሂላል ብተወሳኺ ፕረዚደንት ሊግ ስዑዲ ዓረብ ፉሃድ ቢን ናፈል ምስ ወኪል ብሩኖ ማጌር ሩበንን ጠበቕኡ ካፕቲያኖ ማርያን ምርኻቡ እውን እቲ ዝወጸ ዜና ወሲኹ ሓቢሩ። ኣሰልጣኒ ማንቸስተር ዩናይትድ ሩበን ኣሞሪም ንብሩኖ ዝቕጽል ዓመት ኣብ ክለቡ ክጸንሕ ከም ዝደልዮ ኣብ ዝሓለፉ መዓልታት ኣፍሊጡ እዩ። ብሩኖ ኣብዚ ናይ ውድድር ዓመት ዛጊት ኣካይድዎም ኣብ ዘሎ ግጥማትን ካብ ማእከል ተበጊሱ 19 ሸቶታት ከመዝግብ እንከሎ 15 ናይ ሸቶ ቀረባት ድማ ገይሩ። ከም መግለጺታ ናብ ሪያል ማድሪድ ዝወገነ ዜናታት ከም እትጽሕፍ ዝንገረላ ጋዜጣ ኣስ ዘውፅኣቶ መግለጺ ስሙ ብተደጋጋሚ ምስ ሊግ ስዑድ ዓረብ ክትሓዝ ዝጸንሐ ብራዚላዊ ናይ ክንፊ ኣጥቃዓይ ሎስ ብላንኮስ ቪኒሲየስ ጁኒየር ንጠለባት ናይ ስዑድ ዓረብ ጋንታታት ነጺጉ ኣብ ማድሪድ ሓድሽ ውዕል ንኽኣስር ኣብ ስምምዕ ምብጽሑ ገሊጻ። ቪኒሲየስ ካብ ሊግ ስዑድ ዓረብ ዝቐረበሉ ጠለብ ክሳብ 2030 ኣብ ሊግ ክጻወትን ክሳብ እቲ ግዜ እቲ ድማ 1 ቢልዮን ዶላር ወይ ድማ 846 ሚልዮን ፓውንድ ኣታዊ ክረክብ እዩ መብጽዓ ተኣትዩሉ። ይኹን እምበር ቪኒሲየስ ጁኒየር ኣብ ማድሪድ ኣብ ዝቕጽሉ 5 ዓመታት ኣታውን ዝገብሮ 85 ሚልዮን ፓውንድ እናተኸፈለ ኣብ ሳንቲያጎ በርናቦ ክቕጽል ፒሮን ወረቐትን ክራኸብ ድሉው ምህላው ወሲኹ ገሊጹ። ቪኒ ጁኒየር ካብ ምዝዛም ናይዚ ዓመት ስፖርት ቅድሚ ምጅማር ዋንጫ ክለባት ዓለም ድማ ነቲ ውዕል ክፍርም ትጽቢት ከም ዝግበረሉ ነቲ ዜና ዝዘርግሐት ኣስ ወሲኻ ገሊጻ። ሓድሽ ውዕል ቪኒሲየስ ጁኒየር ወግዓውነት ድሕሪ ምልባሱ ዓመታዊ ብዝኽፈሎ 17 ሚልዮን ፓውንድ ንኪልያን ምባፐን ጁድ በሊንግሃም በሊጹ ዝለዓለ ኣታዊ ዝረክብ ተጻዋታይ ሎስ ብላንኮስ ንምዃን ከኽእሎ እዩ። ካብዚ ብተወሳኺ ቪኒሲየስ ማድሪድ ብትዕወተሎም ዋንጫን ንሱ ብዘመዝገቦም ሸቶታትን መሰረት ዝገበረ ተወሳኺ ናይ መቑሸሽ ገንዘብ ምርካቡ እውን ኣካል ናይዚ ሓድሽ ውዕል እዩ። ገለ ካብቲ ተኣትዩሉ ዘሎ መብጽዓታት ድማ ኣብ ዘሎ ናይ ኮንትራት ግዜኡ ሽልማት ባሎን ዲኦር ምስ ዘልዕል ተወሳኺ 1.7 ሚልዮን ፓውንድ ናብ ሕሳቡ ክሰጋገረሉ እዩ። ብራዚላዊ ናይ ማእከል ኣካፋሊ ማንቸስተር ዩናይትድ ካዚሜሮ ኣብ ካልኣይ ምዕራፍ ናይዚ ዓመት ሓደ ካብቶም ርኡይ ምምሕያሻት ዝገበሩ ተጻወትቲ ማንቸስተር ዩናይትድ እዩ። ማንቸስተር ዩናይትድ ኣብ መድረኽ ሊግ ኤውሮጳን ንኣትለቲኮ ቢልባኦ ኣብ ክልተ እብረ ብየማኒ ብቕዓት ስዒራ ኣብ ፍጻሜ ትጻወተሉ ትኬት ንኽትቆርጽ እውን ተራ ናይዚ ብራዚላዊ ልዑል እዩ ነይሩ። ዩናይትድ ነቲ ኣብ ቀዳማይ ምዕራፍ ናይዚ ዓመት ውድድር ብዘርኣዮ ዝነበረ ትሑት ቁመና ኣደዳ ነቐፌታ ገዳይም ተጻወትታ ጋንታ ኮይኑ ዝነበረ ካዚሜሮ ትኽሕሰሉ መንገዲ ኣብ ቅድሚኡ ኣቐሚጣትሉ ኣላ። ማንቸስተር ዩናይትድ ኣብቲ ኣንጻር ቶተንሃም ጽብያ ዘሎ ናይ ፍጻሜ ግጥም ኤውሮጳውያን ሊግ ተዓዊታ ናይ ቻምፒየንስ ሊግ ኤውሮጳ ተሳትፎኣ ምስ ተውሕስ ድማ ማያ ካዝሜሮ ካብ ዘለዎ ናይ 25 ሚእታዊት ወሰኽ ክትግበረሉ ምዃና ተገሊጹ። ካዝሜሮ በቲ ዝውስኾ ደሞዝ ድማ መሃይኡ ካብቲ ሰሙናዊ ዝወስዶ ዘሎ 375,000 ናብ 500,000 ፓውንድ ክዓብየሉ እዩ። ካዝሜሮ ክሳብ ሰነ 2026 ኣብ ኦልድ ትራፎርድ ዘጽንሕ ውዕል ዘለዎም ተጻዋታይ እዩ። እምበኣርከስ ተኸታተልቲ ሲኤም ኤክስትራ ሾው ስፖርት ናይ ሎሚ ትሕዝቶና ኣብዚ ንዛዝም። ብምክትታልኩም ኣዝየ የመስግን። ሰላም።